But Saudi Arabia's new pact with Eritrea could change the balance of power in the region. ነቲ ሓንቲ ንሕና ክንገብራ ንኽእል ምስ ሳልሳይ ወገን ኮይንካ ምውዳእ ግዜ የለን። UAE ከምኡውን ቱርኪ ንኢትዮጵያ ሓገዝ ከም ዝገብራ ፍለጥ እዩ። ኣብዚ ሕጂ እዋን ከዓ ስዑድ ዓረብ ንኤርትራ በዚ ብስዑድ ዓረብ እውን ክድገም ተኽእሎ ከም ዘለዎ ሳልሳይ ወገን ኮይንካ ምውዳእ ክብል ደብረፅዮን ተሰሚዑ ኣሎ። እዚ ኸኒ ብወገን ኢትዮጵያ ናይ ኢትዮጵያ ሜድያታት ክግበር ዝቐነየ ጎስጓሳት ኣዝሒልዎ ይርከብ ኣሎ። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ዝተፈላለዩ ኣገዳሲ ዝበልኩ ሓበሬታ ተመሊስና ኣለና። ኣብ ዝሓለፈ ክልተ መዓልትታት ኣብ መንጎ ኤርትራን ኢትዮጵያን ዝተፈጥሩ ዓበይቲ ዜናታት ከምኡውን ብሓፈሻ ኣብ ዞባና እውን ኣብዚ ክልተ መዓልቲ እንታይ ተፈጢሩ ዝብል ክንርኢ ኢና። ስለዚ ኣብ መወዳእታ ምሳይ ጽንሑ፣ ላይክ ምግባር ጀምርዋ። Let's go። ስለዚ ጋይስ፣ ናይ መጀመርያ ሓበሬታና ኣብ ዝሓለፈ ክልተ መዓልትታት ጀነራል ጻድቃን ብዛዕባ ኤርትራን ኢትዮጵያን፣ ኲናት ኤርትራን ኢትዮጵያን ኣመልኪቱ ዘይተርፍ እዩ ብምባሉ፣ ከምኡውን ኣብ 98 2000 ዓመተ ምህረት ከምኡውን ኣብ 2020 ሕጂ እውን ደጊምዎ ዘሎ ከዓኒ ብዛዕባ ኣብ ልዕሊ ናይ ዓሰብ ዝነበሮ ድሌት ክሳብ እዚ ሕጂ እዋን ከም ዘይቀየሮ ብመልክዕ ጽሑፍ እውን ገሊጽዎ ኣሎ ማለት እዩ። ነዚ ከዓ ብወገን ኤርትራ እውን መልሲ ተዋሂቡሉ ኣሎ ማለት እዩ፣ ወይ ግብረ መልሲ ተዋሂቡሉ ኣሎ። ኣብ መንጎ ኤርትራን ኢትዮጵያን ኣብ ዝኾነ ህሞት ኲናት ክውላዕ ከም ዝኽእል ዝሞገተ መግለጺ ጀነራል ጻድቃን ገብረስላሴ መርኣያ ናይቲ ብወገን ኢትዮጵያ ዝጋዋሕ ዘሎ ድሌት ኲናት እዩ ብምባል ኤርትራ ግብረ መልሲ ሂባትሉ ኣላ ማለት እዩ። ሚኒስትሪ ዜና ኤርትራ ብሰሉስ ኣብ ዘውፅኦ ጽሑፍ እቲ ጀነራል ኣካል ናይቲ ብሓይሊ ንኤርትራዊት ወደብ ዓሰብ ንምጉባጥ ዝህቀን ኣጀንዳ እዩ ክብል ነቒፉ ኣሎ ማለት እዩ። ኣባል ካቢነ ምምሕዳር ትግራይ ዝኾነ ጀነራል ጻድቃን ብሶኒ 10 መጋቢት ኣብ ዘውፅኦ ጽሑፍ እቲ ኣብ መንጎ ኣስመራን ኣዲስ ኣበባን ዝህሉ ሓድሽ ኲናት ካርታ ሃገራት ዝቕይር ከም ዝኸውን ምእማቱን ንብዙሓት ሰብ ኣብቲ ሽዑ እዋን ኣውጢዑ ከም ዝነበረን ይዝከር። ነዚ ኸኣ ብመንገዲ ሚኒስተር የማነ ገብረ መስቀል ኣቢሉ ዝተዋሃበ መልሲ ኣብ እዋን እቲ 1998 ክሳብ 2000 ዝተኻየደ ደማዊ ኲናት ኢትዮ ኤርትራ ብወገን ኣዲስ ኣበባ ንወደብ ዓሰብ ንምቁጽጻር ዕላማ ከም ዝነበረ ገሊጹ ኣሎ። እዚ ድማ ኣብ እዋን ሳልሳይ ወራር 2000 ዓመተ ምህረት ማለት እዩ ተፈቲኑ እዩ ክብል እውን ሚኒስትር ኣብ ኤክስ ኣብ ዘውፅኦ ጽሑፍ ገሊጹ ኣሎ ማለት እዩ። ምስ ዝተሓዝ ሓበሬታ ጀነራል ጻድቃን ዝርከቦ ግዜያዊ ምምሕዳር ትግራይ ደገፍ ፈደራላዊ መንግስቲ ሓቲቱ ዝብል ሓበሬታ እዩ ማለት እዩ። ግዜያዊ ምምሕዳር ትግራይ ኣብቲ ክልል ኣብ ልዕሊ ሰላማውያን ሰባት ዘነጻጸረ መጥቃዕቲ መንግስቲ ናይ ምፍራስ ተግባራትን ይፍጸም ከም ዘሎን ብምግላጽ ሓገዝ ማእከላይ መንግስቲ ሓቲቱ ኣሎ ማለት እዩ። ከም ዝፍለጥ ኣብ ዝሓለፈ ውሑዳት መዓልትታት ግዜያዊ ምምሕዳር ትግራይ ብጌታቸው ረዳ ዝምራሕ ማለት እዩ ንዝተፈላለዩ ኣዘዝቲ ሰራዊት ካብ ስልጣኖም ከም ዝኣለየ ብወግዒ ይገልጽ ነይሩ ማለት እዩ። እንተኾነ ግን ነዚ ብህወሓት ዝተዋሃቦ መልሲ እውን ነይሩ። ኣብ ስልጣን ዘየለ ሰብ ኣብ ስልጣን ዘለዉ ክኣሊ ኣይክእልን እዩ ምባል እውን መልሲ ይወሃቦ ነይሩ። ስለዚ እዚ ኸኣ ናብ ካልእ ጎንፂ እውን ከምርሕ ክኢሉ ኣሎ። ኣብ ዓዲ ጉዶም ተዋፊሮም ዘለዉ ዕጡቓት ኣብ ልዕሊ ሰላማውያን ሰባት ብዝፈጽምዎ መጥቃዕቲ ድሮ ኣርባዕተ ሰባት ተጎዲኦም ኣብ ሆስፒታል ከም ዝርከቡ BBC ዝረኸቦ ሓበሬታ የመልክት። ኣብ ሓይልታት ትግራይ ኣርማታት 44 ከምኡውን 26 ከም ዝተዋፈሩ ዝተገልጹ ዕጡቓት ትማሊ ሰሉስ ንቤት ጽሕፈት ከተማ ዓዲ ጉዶም ብሓይሊ ብምቁጽጻር ንከንቲባ እታ ከተማን ሸውዓተ ኣባላት ካቢኔን ጨውዮም ከም ዝወሰዱን ሰባት ካብ መንበሪ ገዚኦም ይህደኑ ከም ዘለውን ምንጭታት ንBBC ሓቢሮም ኣለዉ። ብፍላይ ትማሊ ሰሉስ ኣብታ ከተማን ኣብ ካልእ ቦታታት ዞባ ደቡብ ምብራቕን ብዝሒ ዘለዎም ዕጡቓት ተዋፊሮም ከም ዘለዉ ዝገለጹ BBC ዘዘራረቦም ነበርቲ ህዝቢ ኣብ ራዕዲ ከም ዝርከብ እውን ገሊጾም ኣለዉ። እቶም ነቲ ብደብረጽዮን ገብረ ሚካኤል ዝምራሕ ክንፊ ህወሓት ዝድግፉ ኣዘዝቲ ሰራዊት ነቲ ብጌታቸው ረዳ ዝምራሕ ግዜያዊ ምምሕዳር ብጥልመትን ክሕደትን ብምኽሳስ ምምዕራይ ክገብረሎም ክጠልቡ ምጽንሖም ይፍለጥ እዩ ማለት እዩ። ድሕሪ እዚ ኸኣ ግዜያዊ ምምሕዳር ትግራይ ጌታቸው ረዳ ንማእከላይ መንግስቲ ወይ ፌደራል መንግስቲ ጣልቃ ንኽኣቱ ወይ ሓገዝ ካብ ማእከላይ መንግስቲ ዝሓትት ዘሎ ማለት እዩ። እዚ ምሕታቱ ከዓኒ ብህወሓት እውን መልሲ ተዋሂቡሉ ኣሎ። ጌታቸው ረዳ ፌደራል መንግስቲ ጣልቃ ክኣቱ ምሕታቱ ስምምዕ ፕሪቶርያ ኣብ ሓደጋ ዘእቱ እዩ ብምባሉን ህወሓት መልሲ ሂቡሉ ኣሎ ማለት እዩ። ብዘይካዚ እውን ብሰላማዊ መንገዲ ክኸውን ድሕር ዘይክኢሉ ምስቲ ሳልሳይ ወገን ኮይንካ ምውዳእ ክብል ደብረጽዮን ተሰሚዑ ኣሎ። እዚ ከዓ ሓደ ካብቲ ኣዛራቢ ዝነበረ ናይ ትማሊ እዩ። እቲ ቃል ናይ ደብረጽዮን ከስማዕኩም። ትማሊ ምሸት ከ እንታይ ገይሩ? ንኣዘዝቲ ኣባረኩም፣ ኣጊደኩም ኢሉ። ከምኡ ዝበለ እኮ እዩ መፂኡና። ናትኩም እውን ኣብኡ እዩ ዝረአ። ንህዝቢ ዝጠለመስ እኒሄ ማለት እዩ። ትማሊ ዶ ካብ ቢሮ ኣባሪሩኩም? ንምሸታ ድማ ክንደይ መስዋእቲ ዝኸፈለ ኣመራርሓ ኣጊደካ ኣለዉ። ንምንታይ? ሕገ መንግስቲ ይከበር ስለ ዝበሉ ጥራሕ። እቲ ናይ ቤት ምኽሪ ውሳነታት ይፈፀም ዝተባሃለ ምልክታት ስለ ዝረአየ ኣጊደኩም። ብሓይለ መልጢ ክገዝእ ትግራይ ምስ ክንደይ መሳርያ እውን ከገዝኡና ዘይከኣሉ ብሓይሊ ከም ዝበሎ ናትና ሰብ ከም ዝገብር ሕማቅ ኣጋጣሚ ኮይኑ ምሳና ዝነበረ ጠሊሙ ከሒዱ። ኣብ ትሕቲ ወረርቲ ዘሎ እኮ ሕዚ ብሄራዊ ጭቆና እኮ እዩ ዘሎ። ኣብ ብሄራዊ ጭቆና እዩ ዘሎ። ቋንቋ ክጥቀም ይኽእል። ኣብ ትምህርቲ ቤት፣ ኣብ ጥዕና ትካላት፣ ኣብ ምምሕዳር፣ እቲ ካሊእ መሰል ከም ትፈልጦ እዩ። ሕዚ ኣኼባ ይፀውዐልና ኢና ኢልና ዘለና። ናይ መጨረሻ እንተኣሽማ ክንሪኣ ኢልና። ለቲ ሓንቲ ንሕና ክንገብራ ንኽእል፣ ምስ ሳልሳይ ወገን ኮይንካ ምውዳእ። ግዜ የለን። ከምቲ ንስኻትኩም ተበልኩሞ ንሕና እውን ከወሲድና ኢና። ለዘን ህዝብና ማ ክኣቱ ኣለዎ ኮይና ኢና። ናብ ካልእ ሓበሬታ ብዛዕባ ወደብ ዓሰብ ዝምልከት እዩ። ስዑድ ዓረብ ኣብ ወደብ ዓሰብ ናይ ቢልዮን ዶላር ወፍሪ ንምክያድ ትሸባሸብ ምህላዋ ብዝተፈላለዩ ምንጭታት ተገሊጹ ዝብል ዜና እዩ። እዚ ኸኒ ብወገን ኢትዮጵያ ናይ ኢትዮጵያ ሜድያታት ክግበር ዝቐነየ ጎስጓሳት ኣዝሒልዎ ይርከብ ኣሎ ማለት እዩ። እዚ ዜና እዚ ክስማዕኩም። Hub has expectedly attracted the attention of global powers, including China, the UAE, and Turkey. Now a new player is entering the region's port race, Saudi Arabia. ስለዚ ከም ዝፍለጥ ኣብ ቀይሕ ባሕሪ ዝርከባ ሃገራት ብዙሓት ሃገራት ከም ዘለዋ፣ ብፍላይ በዓል ጅቡቲ ዝርከባ ብዙሓት ሃገራት ከም ዘለዋ ፍለጥ እዩ። ከምኡውን ኣብ ሶማል፣ ሶማሊላንድ፣ UAE ኣላ። ከምኡውን ኣብ ሶማል መቐድሾ ከዓ ቱርኪ ከም ዘላ ፍለጥ እዩ ማለት እዩ። ስለዚ ቻይና ኣብ ጅቡቲ፣ ስለ ዝተፈላለዩ ሃገራት ኣለዋ። ሕጂ እውን ነዚአን ካኒ ስዑድ ዓረብ ተሓዊሳተን ኣላ እያ ትብል ዘላ። Now, reports indicate that Saudi Arabia is planning a multi-billion dollar investment in Eritrea's Assab port. በዚ ከዓ ስዑድ ዓረብ ኣብ ዓሰብ ፖርት ናይ ቢልዮን ዝግመት ወፍሪ ክትገብር ምዃና ገሊጻ ኣላ እያ ትብል ዘላ። Now, Saudi Arabia plans to invest in Eritrea's Assab port. This is a strategic location close to the Bab el-Mandeb Strait. Its neighbor, the UAE, has made substantial investments in the region. ከም ትሪእዎ ዘለኹም ኣብ በርበራ ፖርት UAE ከም ዘላ እያ ትግለጽ ማለት እዩ። Meanwhile, Turkey has modernized the Mogadishu port, investing ኣብ መቓድሾ ኸኒ ቱርኪ heavily in Somalia's infrastructure. ከምኡውን ኣብ ዶርላ ፖርት ኣብ ጅቡቲ ቻይና ኣላ። Now, Ethiopia has received financial and strategic support from the UAE and Turkey. But Saudi Arabia's new pact with Eritrea could change the balance of power in the region. ከም ዝፍለጥ UAE ከምኡውን ቱርኪ ንኢትዮጵያ ሓገዝ ከም ዝገብራ ፍለጥ እዩ። ኣብዚ ሕጂ እዋን ከዓ ስዑድ ዓረብ ንኤርትራ ሓገዝ እንድሕር ገይራ እቲ ኣብ ክልቲአን ዘሎ ሓይሊ ባላንስ ክገብሮ ክእል እዩ እያ ትብል ዘላ። እዚ ከምዚ ኢሉ ከሎ ኣብ ዝሓለፈ ሰሙን ሚኒስትር ዑስማን ሳልሕ መልእኽቲ ፕረዚደንት ኢሳያስ ናብ ወራሲ ዓራት ንግስነት ስዑድ ዓረብ ከም ዘብፅሐ ኣብ ዝሓለፈ ሰሙን ርኢኹም ኣለኹም። ስለዚ ኣብ ሰሙን እዚ ዝግበር ዘሎ ስዑድ ዓረብን ኤርትራን ርክብ ስዑድ ዓረብን ኤርትራን ብኻልእ ዓይኒ ዝጥምትዎ እውን ኣይተሳእኑን ማለት እዩ። ከም ዝፍለጥ ኣብ 2018 ኤርትራን ኢትዮጵያን ዕርቂ ኤርትራን ኢትዮጵያን ብመንጎኝነት ስዑድ ዓረብ እዩ ነይሩ። ስለዚ እዚ ክድገም ተኽእሎ ከም ዘለዎ ኣብዚ ሕጂ እዋን ዘሎ ምትፍናን ከዓኒ በዚ ብስዑድ ዓረብ እውን ክድገም ተኽእሎ ከም ዘለዎ ንምቅርራብ ክልቲአን ሃገራት ስዑድ ዓረብ ትፅዕር ከም ዘላ ዝገልጹ ፖለቲከኛታት እውን ኣለዉ። ስለዚ ናይ ሎማዓንቲ ቪድዮ ዝመስል ነይሩ። ሓድሽ ድሕር ኮንኩም ሳብስክራይብ ከይትርስዑ። ክሳብ ኔክስት መደብ ንራኸብ። ሰላም።